ኣንቲ ጸሚምኪ ዲኺ? ኣይጸመምኩን። ዋ፣ እንታይ ደኣ እዚ ኩሉ ምጽዋዕ? መጽሓፍ እንድየ ሒዘ። እንታይ ትብል መጽሓፍ? መጽሓፍ ሓልዮት። እንታይ እንታይ ትሕዝቶታት ደኣ ኣለዋ? ክልተ ዓይነት ተመሳቓሊ ቃላት፣ ዛንታታት፣ ጽንጽዋይ፣ ሕቶ ኣያ መዘንግዕ፣ ግድል ደደብ። በሊ ሕጂ ከይደ ክገዝኣ እየ። ቅድሚ ሕጂ እታ መጽሓፍ እትብል መጽሓፍ ዝደረሰ፣ ሕጂ እውን ንተማሃሮ ኣሕዋትና እትምህር ኣብ ዕዳጋ ተዘርጊሓ ኣላ። መጽሓፍ ሓልዮት። ኣንብብዋ፣ ብዙሕ ቁም ነገር ኣለዋ። ዘንብብ ይዕንብብ። መጽሓፍ ሓልዮት ንደቅና ብመምህር ያዕቆብ መርሃዊ። መጽሓፍ ሓልዮት። أهلا وسهلا، مرحبا، مرحبا. ما شاء الله. يا سيم يا أخي. يا عمنا. ሴም ወድኻ ማሻኣላ ክንዲ ሰብኣይ ኣኺሉ። ሴም ወደይ እንታይ ጣጣ ኣለዎ? ባዕሉ መሶብ እናኸፈተ ንህለካ ሰላዕ ኢሉ። እሞ ሸዋቱ ጽቡቕ ኣሎ ማለት እዩ። ይሴሙ፣ ሓቂ ድዩ ባባ? እዎ፣ እንድሕር ጸሚራትካ ግብር ክበልዕ እምበር። ትበልዕዎ ሴም ወደይ። ስማዕ እስኪ፣ ኣንታ ነዚ ቅጫን ባንን ክጎምዶ ከሎሲ ቁልዕነተይ እኮ እዩ ዘዘኻኽረኒ። ሓቁ እባ፣ ዘይበልዐ ነይመንዐ እኳ ዝበሃል። ዓምና፣ ብቁልዕነትካ ሳላ ነዚ ጸባየ መዓረይ ሓመድ ዝገበርካዮ ንህለ ሎሚ ጠቒምካ። መን ወዲ 70 ብለካ? ኣሃ ዓምና፣ 70 ረጊጽካያ ዲኻ? ኣበይ ኣለኻ? ቀደም እንዲ ዓማጢቕዋ። ናትካ ኣነ ግርም እዩ ዝብለኒ። ንስኽስ በሊ ንዓይ ኣርኢኪ እንታይ ትረኽቢ? ሓቂ ተዛረብ ዓምና፣ 70 ይግበርካ። ትደግሞ ኸኣ ኣንታ? በሊ ጽንሒ ደሓን ነስመረት ተዘይነጊረልኪ ኣነ ኣይኮንኩን። ዋ፣ ያ ዓምና፣ ክትዛረበካ ኢለ እያ እምበር፣ መስፍን ካባኻ ከም ዝዓቢ ባዕሉ ነጊርና እዩ። ንስኻ ትሓይሽ። ኣዊ፣ ኣታ ዘረባ ሒዝና ረሲዕናዮ። ሴም ቁርሲ ዶ ክሰርሓልካ? ቁርሲ ደኣ ቆሪሰ። ወይለይ፣ እንታይ ደኣ ኣልካ ኸ ትምህርቲ የለን ድዩ ደኣ ናብዚ መጺኻ? ትምህርቲ ደኣ ኣሎ። ግና መምህርና ንስድራኻ ጸዊዑ ሰጒጉኒ። ስድራኻ ጸውዕ ኢልኒ? እወ፣ ክላስ ቲቸርና ስድራኻ ጸውዕ ኢልኒ። ኣንታ ሰኒፍካ ዲኻ ስድራኻ ጸውዕ ተባሂልካ? ባባ፣ ኣነ ትምህርቲ ሰነፍኩን ነጥበይ ከማን ጽቡቕ እዩ ዘሎ። እዋ፣ እሞ እንታይ ኮይኑ ደኣ ስድራኻ ጸውዕ ኢልካ? ተላይ ተሓቂ ውጻያ እብለካ ኣለኹ፣ ኣነ ቁልፈይ ክፈትሓ እየ። ውይ፣ ኣታ ዓሚ ከም ጌርካ ይትደሃሎ። ህጻን እንድዩ። ሌለ ጽቡቕ ኣላ ዓምና። ነጥበይ ጽቡቕ ኣሎ እብለካ ኣሎ። መላኪን ቀንዲ መጸውዒኡ ናብቲ ቤት ትምህርቲ ነቲ መምህር ከይድካ ርኸቦ፣ ኣዘራርቦ። እወ፣ ከምኡ ሓይሽ ዓምና። እንታ ስቕ እንዶ በሉ፣ ናይ ጥዕና ዘይምዃኑሲ ኣነ ባዕለይ ተረዲኡኒ ኣሎ። ስማዕ፣ እንተ ብብኩራት፣ እንተ ብባእሲ፣ እንተ ብሕመቕ እንድሕር ስድራኻ ጸውዕ ተባሂልካ ኣሊኻ ኮንካ፣ ኣነ እታ ቁልፈይ እያ ትድረረካ እብለካ ኣለኹ። ተላይና፣ ለብላን። እንታይ ይበሃል ኣታ እዚ? ኣቶ ዓምና ደኣ እንታይ እዩ ኮይኑ? ምስ መስፍን ሓደርካ ተበልናዮስ ከምዛ ዘይፈልጠና መልሲ ከይሃበና እኳ እዩ ገበታ ገበታ እንዳስተፈሰ ረጊጽና ሓሊፉ። ትፈልጥዮ እንዲኺ ዓምኺ፣ ጫፍ ሒዙ ሆ ምባል መዓስ ናይ ሎሚ እዩ ኮይኑ? እሞ እንታይ እዩ ኮይኑ? እቲ ሴም ወዲሲ መምህርና ወለድኻ ጸውዕ ኢሎም እንተበሎሲ ነዚ ቆልዓስ ኣሰራጢ እኳ እዩ ቢልዎ። ኣይ፣ ብሓቁ እንድዩ ደኣ፣ ሓንጣልን ረኺቡ ደኣ። እሞ እቲ ቆልዓ እኮ ንምንታይ ወለድኻ ጸውዕ ተባሂሉ ዝተፈለጠ ነገር የለን። እዚ ደኣ ርዱእ፣ ትምህርቲ ሰኒፉ ኣሎ ማለት እዩ። ኣይመስለንን። ምኽንያቱ ነጥበይ ጽቡቕ እዩ ኢልዎ። እሞ ኣብ ክላስካ ይርብሽ ከይከውን። ወይ ከኣ እቲ ነጥበይ ዝብሎ ዘሎ ዝቐድሖ እዩ ማለት እዩ። መስፍን፣ ንምንታይ ኢኻ ነተን ከክፉኣተን ጥራይ ትጠቕሰን? ኣቲ እንዳ ሓንጣል ደኣ እሞ እንታይ ጽቡቕ ነገር ኣሎ? ዋ፣ ለምለም፣ ዓሚ ክትፈልጥዮ እንዲኺ። ብጀካ ምምራርን ምኒን ምባልን፣ እታ ሰበይቱ ከኣ ሰባን ደይሰባን ዘይትፈልጥ ስቕ ኢልካ ከም ገለ። ያ መስፍን፣ እዛ ዘረባ ተዛረብካያ ኣብ ቅድሚ ዓምና ሓንጣል ትደግማ? ምድጋም ደኣ ምደገምኳ፣ ግን ሓንጣል እንተደጊመያ ቀርኒ ከውጽእ እዩ። ቀርኒ ተውጽኡ ከኣ ንኹላህና ፉፉፍ እናበለ ከውግኣና ምዃኑ ፍለጥ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ከመይ ኣርፊድካ መምህር? ደሓን ዶ ኣርፊድኩም? ንበሩ። ሕራይ፣ ዓዲ ኣቦኻ እናበር። እንታይ ክሰምዓኩም? እዚ ወደይ ስድራኻ ጸውዕ ኢልካዮ እሞ፣ ኣነ ኸኣ ብኸምኡ መጽየ። ዋ፣ ሴም ወድኹም ድዩ? እዋ፣ ወደይ ወ ርጉም ውላድ ደኣ ኮይኑ እምበር። እዋ፣ እንታይ ጌርኩም ደኣ ርጉም ውላድ ትብልዎ? ርጉም ውላድ ተዘይከውን ዶ ዓብዪ ሰብኣይ ናብዚ መጸዋዓኒ? ኣይትጋገዩ። ሴም ካብቶም ብጠባዩን ብትምህርቱን ዝነፍዐ ሓደ እዩ። ኣንታ መምህር፣ ንፉዕ ተዝኸውን ደኣ መኣስ ስድራኻ ጸውዕ ምበልካዮ? ግን ዕሽር ኣብ ስድራ ቤት ኣሎ እምበር ዓበይቲ ኣሕዋቱስ ናብ ቤት ትምህርቲ ኣጸዊዖምኒ ኣይፈልጡን እዮም። ወላዲ እኮ መምህር ጥራይ ጸዊዕዎ ኣይኮነን ዝመጽእ፣ ከይተጸውዐ እውን ይመጽእ እዩ። ከይተጸዋዕኩ ደኣ እንታይ ውራይ ኣለኒ ክመጽእ? ንጥፈታት ውሉድኩም ትሓቱ። ክላስ በል፣ እንታይ ንጥፈታት እሞ ከየለዎ እዩ ብዘይካ ምጽሓፍን ምንባብን? ዶስ ንሕና ዘይንፈልጦ ስራሕ ኣለዎ? ደሓን፣ ሕጂ እሞ ዘምጻና ክንዘራረብ። ሴም ወድኹም ዋላ ብጠባዩን ብትምህርቱን ንፉዕ እንተኾነ። ሴም ወደይስ ብትምህርቱ ንፉዕ እዩ? ንፉዕ ተበልኹም ከ በርቂ። ኣታ ሴም ወደይ ናይ መን ደኣ ክወስድ ኣንበሳ እንድዩ? እሞ ብዛዕባ መንፋዕቲ ክትነግሩኒ ኢኹም ጸዊዕኻኒ? ዘይኮነ ሴም ኣብ ርእሲ መንፋዕቱ ካብቲ ሕግታት ቤት ትምህርቲ ጥሒሱ ስለ ዘሎ ክትምዕድዎን ክትግስጽዎን ኢና ጸዊዕናኩም ዘለና። ኣንታ መምህር እንታይ ዘረቡ ኢኻ ትዛረብ ዘለኻ? ሕጊ ደኣ ናብ እንዳ ቤት ፍርድን እንዳ ቡሉስያን ይኺድ እምበር ኣብ ቤት ትምህርቲ ደኣ እንታይ ክባኹት? ሕጊ? ሕጊ ዘይኣትዎ ቦታ ከሎ ድዩ? ዋ፣ እሞ ሕጊ ደኣ ናብ መስፍን ጸሪቡ ኣሎ። መን እዩ መስፍን? መስፍን ደኣ መስፍን ደላላይ። ኣንታ ንስኻ ኣይትኣምንን ኢኻ። ኢዱ ዘየእትዋ እኮ የብሉን። ሓንሳእ መሸጣ ገዛ፣ ሓንሳእ ድለላ፣ ሓንሳብ ከኣ ርኢኻ ኣለኻ ብኡሳት ሰብ ሓዳር ተረኺቡ ከኣኒ ዝዓርቕ መሲሉ ነገራት መሊሱ የጋፍሕ። ሓንሳብ ደሓን ደሓን ብዛዕባ ዘምጻና ንዛረብ። ዶ ኣንታ መምህር ኣነ ከኣ ከምዚ ነዚ ዘረባ ከም መስፍን ደጋፊሐዮ። እንታይ ክሰምዓኩም? ንሕና እምበር እንታይ ክንሰምዓኪ? ንዓይ ዳ እንታይ እንዳበልኩም ክትሰምዑኒ? ምናልባት ኣብዚ ቤት ቁርሲ ገለ ነገራት ቂር ዝበለኪ ኸይኑ። ንዓምፓ ሽኮሪና፣ ብገዛእ ስርሐይ ዳ እንታይ እዩ ቂር ዝብለኒ? ወይለይ፣ ሰራሕተኛ ዲኺ ድማ? ንሕና ድማ ምስዛ መሓዛኺ ክትቆርሳ ዝመጻኽን መሲልና ጸኒሑ። ወይለይ፣ ሓደሽቲ ምንችቤ ዲኹም? ኣይፋልና፣ ነዊሕ እምበር ጌርና። ዋ፣ እሞ ብስትካልናስ መጺኹም ኣይትፈልጡን ኢኹም ማለት እዩ። ፈለማይና ኣይኮነን፣ ግን ንምንታይ ሓቲትክና? ዋ፣ ሓደስቲ መጻእቲ ተዘይትኾኑሲ ንዓይ ንመሓዛይ ምፈለጥኩምና ኢለ። ኣነ እኮ ሕጂ መጺኽለይ ኣለኺ፣ እምበር ጋግየኪ እየ ጸኒሐ። እንታይ ለውጢ ስለ ዝረኣኻለይ ዲኻ እሞ ጋጊኻኒ ጸኒሕካ? ዋ፣ እሞ ንስኺ ኸ ገለ ለውጢ የብለይን ትብሊ? ንእሽተይ ደኣ ይስኣኒ። ካብዚ ዓዲ ጌሸ ስለ ዝነበርኩሲ ብዙሕ ሰብ ሸኪርኪ፣ ጸቢቕኪ እዩ ዝብለኒ። ካልእ ኸ እንታይ ይብሉኺ? ሮጊድኪ፣ ቀይሕኪ ዝብሉኻ ኣለዉ። ጥራይ? ዋ፣ ተለፋልፉ እንዲኹም መጺኹም። ልዕሊ ደኣ እሞ እንታይ ክብሉኒ ደሊኹም? ድቪዛ ከይተኸደንካ ቤት ቁርሲ ምስራሕ ክልኩል ምዃኑ ኸ ዝነገረኪ የለን? እውይ! ኣቶ ሓንጣል፣ ኣብ ቤት ትምህርቲ 30 ወርቃውያን ሕግታት ኣለዋ። ነዘን ወርቃውያን ሕግታት ዝጠሓሰ ተመሃራይ ክግሰጽ፣ ስድርኡ ክጽዋዕ፣ ኣድላዪ ተኾይኑ ካብ ቤት ትምህርቲ ክስጎግ ይኽእል እዩ። ኣንታ መምህር፣ እንታይ ዘረቡ ኢኻ ትዛረብ ዘለኻ? እዋ፣ ወርቃውያን ሕግታት ኢልካ ዘረባ ከሎ ድዩ? ኣለዎ። ካብቲ ሴም ዝጠሓሶ ሕግታት ሓደ እዚ ኣከዳድና ተኸዲንዎ ዘሎ እዩ። ኣከዳድንኡ እንታይ ጸገም ኣለዎ? እንታይ ዲኹም ትርእይዎ ዘለኹም ሴም? ኣርጒዱ እንዶ ኣይኮነን ተኸዲኑ ዘሎ? ኣርጒዱ ክኽደን ደኣ ግድን፣ እ? ኣይዝባላዕ ቁሪ እንድዩ ዘሎ ኣብቲ ክዳን። ዋላ ዝባላዕ ቁሪ ይሃሉ፣ ተመሃራይ ብጀካ እታ ዲቪዛ ብላዕሊ ካሊእ ክዳን ክገብር ኣይፍቀድን እዩ። ያ፣ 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 ያ። እዚኣስ ኣይዘረባን። እሂ እንታይ ኮይኑ? ኣታ መምህር፣ እ? ስማዕ፣ ይትረፍ ከም በዓል ሴም ጫላት ቆልዑስ፣ ንስኻ ንባዕልኻ ኣርማድዮ ሙሉእ ክዳን እንዲኻ ተኸዲንካ ዘለኻ። ወይ። ንዑባ፣ ተረድኡኒ እባ። ቁሪ ምድሪ ክዳን ክድርብ የብሉን እናበልካኒ ደኣ ከመይ ኣቢለ ክርድኣካ? ከምዚ ተኸዲንዎ ዘሎ ኣከዳድና ክልኩል እዩ። ንምዃኑ እዘን ወርቃውያን ሕግታት ትፈልጥወን ዲኹም? ኣነ ደኣ ኣበይ ኢለዮ? እ? ከመይ ኣቢለ ክፈልጦ? መኣስ ተመሃራይ ኮይነ? በሉ ንኣፍልጦኹም ካብተን ወርቃውያን ሕግታት ክንጠቕሰልኩም። ሕራይ። ተመሃራይ ኣብ ቤት ትምህርቲ ግቡእ ኣለባብሳ ክዳውንቲ፣ ጽሬት፣ ኣተሓሕዛ ጨጉሪ፣ ኣጽፋራት ዝኣመሰሉ ኩሉ ኣማሊኡ ክመጽእ ኣለዎ። ቆቢዕ እውን ኣብ ቤት ትምህርቲ ኣይፍቀድን እዩ። እዚኣስ ልክዕ ኣለኻ። ኣነ ብፍጥረተይ፣ ጽፍሩ ዘንውሕ፣ ጸጉሩ ሓኸፍ ክብል ዝውዕል ኣይብርሃንን። ካልኣይ ድማ፣ ኣብ ክፍሊ ይኹን ኣብ ውሽጢ ቤት ትምህርቲ ጨና፣ ማስቲካ፣ ሽልማት ዘብለጭልጭ ዝኾነ ነገራት ንትምህርቲ ዝርብሽ ዘበለ፣ ኣይፍቀድን። ኣንታ እዚ ደኣ በዓል ኣነ ኣበይ ኢልናዮ ኢና? ካሊእ ነገር፣ ኣብ ቤት ትምህርቲ ኣልኮላዊ መስተ፣ ሽጋራ፣ ከምኡውን ኣወለፍቲ ዝኾኑ ነገራት፣ ጠላዕ ምጽዋት፣ ዝኾነ ዓይነት ቁማር፣ እዚ ኣብ ዝኾነ ቦታ ክጻወቱ የብሎምን። ኣንታ መምህር ሓሚምካ ዲኻ? ህጻናት ቆልዑሲ መስተ ክሰትዩ፣ ሽጋራ ክሰትዩ፣ ጠላዕ ክጻወቱ ይኽእሉ እዮም ኢልካ ትሓስብ? እንታይ ይፍለጥ? ክንደይ ኣለዉ እንዶ ቀይዲ በተኽ ዝኾኑ ተምሃሮ? እሞ ከምኡ እንተኾይኑ እንታ መምህር፣ እቲ ጸገም ኣብ መዕበይኦም እዩ። እሱ ሓደ ጠንቂ እዩ። ካልኣይ ናይ መዘና ጉዳይ ዝበሃል ኣሎ። ክንደይ ቆለውዕ እንድዮም ዓርከይ ዓርከይ ክብሉ መገዶም ስሒቶም ኣብ ህጉም ኣትዮም ዘለዉ። ይኽደነና። ኣንታ መምህር፣ ጮቕ ኢልካ ዘዕበኻዮ ውላድ ዝሩግ እንተኾይኑ ደኣ ብደውካ ሜትካ በሎ እምበር። ካሊእ ባእሲ ይፍቀድን እዩ፣ ኣካላዊ ምትህርራም፣ ጉጅለ ኮይንካ ባእሲ ኣይፍቀድን እዩ። ጸርፍን ጽዩፍ ዘረባን ኣይፍቀድን እዩ። ዋይ፣ እሂ እንታ ሴም ወደይ፣ ትሰምዖ ደለኻ መምህርካ? እዎ፣ ሰምዖ ኣለኹ። እሞ እቶም ኣዕሩኽትኻ ከመይ? እሶም ደኣ ንኣይ ኩለን። ኩላ፣ ኩላ ኸ እንታይ? ኩላ። ኣሃ፣ ናይ ማኛ እንተኾይኑሲ ግርም ኣዕሩኽ ረኺብካ ኣለኻ። ኣታ መምህር፣ እሞ ንስኻትኩም ደኣ፣ ትምህርቲ ጥራይ ዘይኮነሲ እንተላይ ስነ ምግባር ብኣኹም ተስተምህሩ። ቤት ትምህርቲ ማለት እኮ ናይ ጽባሕ ተረከብቲ ህጻውንትን መንእሰያትን ዝምልመሉሉን ዝቕረጹሉን ትካል ማለት እዩ። ስለዚ እዚ ኩሉ ድኻምናን ጻዕርናን ክሰምር እንድሕር ኮይኑ ናይ ወለዲ ሓገዝ ከድልየና እዩ። ዝብላዕ ዘረባ። ኣቱም ኣሕዋትና፣ በጃኹም ክትርድኡና ፈትኑ። እንታይ ኢና እሞ ንርዳእክ? ንሕና ስራሕና እኮ ሕጊ ንዝጠሓሰ ምቕጻዕን ምእራምን እዩ። ንሱ ጽቡቕ እንዲኻ ዘለኻ፣ ግን ምእራም ብምቕጻዕ ጥራይ ድዩ? ካልእ መዓልቲ ከምኡ ይትግበራ ኢልካ መኺርካ ክትሓልፎ ኣይትኽእልን ኢኻ? እዚ ትብልዮ ዘለኻ ኣርእስቲ ንሓደስቲ እምበር፣ ንስኻትክን ግን በዚ ልዒልናዮ ዘለና ኣርእስቲ ኣጸቢቕክን ትፈልጣ ኢኽን መስለኒ። ሓቅኻ እንዲኻ፣ ጽቡቕ ኣለኻ፣ ግን ከኣ ሽግርና ተረድኡልና። ትማሊ ናይ መሓዛና በርዝደይ ነይርናሲ ኣብኡ ኣምሲና። ሽዑ ስለ ዝመሰየ ክትሓድራ ኣለክን ስለ ዝበለትናስ ኣብኡ ኢና ሓዲርና ኮይንና። እዚ ሕጂ ምስ ድቪዛ እንታይ ዘተኣሳስር ኣለዎ? ኣለዎ እምበር፣ ምኽንያቱ ንሕና ብቐጥታ ካብ እንዳ መሓዛና ትኽ ኢልና ኢና መጺና። ድቪዛና ድማ ኣብ ገዛ ረሲዕናዮ። ድቪዛ ደኣ ኣብ ስራሕ ደይኮነ ዝቕመጥ? እወ፣ ግን ኣብዚ ማይ ስለ ዘይነበረሲ ክንሓጽቦ ኢልና ወሲድናዮ። እዚ ብቑዕ መመኽነይታ ኣይኮነን። ውይ፣ ኣታ ሓወይ፣ በጃኻ እባ ክሳብ ክንድኡ ኣይትትረር። እውይ፣ ጽቡቕ ወዲ እናቓጸንከ መካየድቲ ዘይኮኑ። ኪዲ፣ ኣበይ ደኣ ከምኡ ተባሂሉ ጓለይ? ኣብዚ፣ ኣብ እንዳ ዘማኻ። ጽብቕትን ለመጭን ከኣ መኻይዲ ይኮኑ። ዋ፣ ንዓባ ዝሓወይ፣ እንታይ ኣምጽኦ ደኣ ለመጭ ወዲ ለመጭከ? እንታይ ደኣ ብሓንሳእ ቁጥዕ ኢልኪ? ኣንታ ሓወይ፣ ስራሕካ እኮ ሰብ ምቕጻዕ እምበር ሰብ እንዳማትካ ዘልፍ ዝበለካ ኣካል የለን። ኣይትኾርያ እባ፣ ይዋዘየክን እኮ እዩ ዘሎ። ዋዛ እምበኣር ከምዚ እዩ። ንዕባ ብዙሕ መንዓንዓ ኣይትበሊ። ክምናዕ ድየ ክስላዕ ድየ ኣይምልከተካን እዩ። ሕጂ ክትቐጽዑና ዲኹም ወላ ክትምሕሩና? እንታይ ይሕሸክን? ዋ፣ እቲ ዝሕሸና ደኣ እሞ ክንደይ ግዜ ኢና እሞ ክንነግረኩም? ነጊርናኩም እንዲና። ድሕሪ ሕጂ ከይትደግማ። ኣይንደግምን ኢና፣ ዋላ ካብ ገዛ ተኸዲንናዮ ዘይንመጽእ። ድሕሪ ትደግማ ኮንክ ንከታዚኣ። ክፉኣት፣ ክፉኣት፣ ክፉኣት። ስማዕ እንዳ ዓምና፣ እንታይ ደኣ ንበይንኻ እናተዛረብካ ክትኣቱ ጸኒሕካ? ዮረ ሰድያ ሰዲዳካ እምቢህና። ደስ ፍሉይ ናይ ዕስማን ሕሸኒ ኢልካ ኢኻ። መዓስ ኣነ ከም መስፍን ኮይነ እንተደለት ትበኒ እንተደለት ትርሽነኒ? ኣይኮነን ንዓይሲ ንስኻትክን ከማን ክሳብ ሕምብርትኽን ዝቕደድ ክትበልዓ ትውዕላ ኣለኽን። ኣይ፣ ኣታ ዓምና፣ ብጀካ እዚ ሻህን ባንን እንታይ በሊዕናልካ? ንሱስ መን ዶ ረኽቦ እዩ? ኣብ ቅድመይ ሻህን ባንን ብድሕረይ ከኣ ካልእ። ዓምና፣ ኣነኸ ምስ ሽዱሽተ ፈትፊተ ምስ በልዕኩ ክሳብ ፋዱስ እኮ እየ ዝጸንሕ። ወይ ወደይ፣ ምስ ሽዱሽተ ፈትፊትካ በሊዕካስ ክሳብ ፋዱስ ትጸንሕ? እወ። እሞ ሓቅኻ ዲኻ ደኣ ክትሓምቕ? ፋዱስ ከ ትፍትፍት ዶ? እወ ፍትፍት። ፋዱስ ስለ ዝኣብየኒ ግን ምስ ሸሞንተ እየ ዝፍትፍት። ዋይ። እዚ ተተ ዝጠቕሶ ዘሎ ቁጽሪ ባንታት ንዓይ መቸም ወርሒ እዩ ዘብልዓኒ። ኣንቲ ደሃብ ንስኺ ደኣ ሰብ እንዲኺ። ኣነ ከ እንታይ ኢለ? ንስኻ ደኣ እንድዒ። ስማዕ እባ ዓምና፣ እታ ዓንተወይ ዝኸድካያ ደኣ እንታይ ኢሎምካ? ኣንቲ ዘይንሰምዖ የብልናንሲ። ክዳን ደሪብካ ኢሎም እዮም ነቲ ሴም ወደይ ስድራኻ ጸውዕ ኢሎሞ። ወይለከ ደሃብ፣ ዋ፣ ጥራይ ዝባን ድዩ ደኣ ክኸይድ? ዋ፣ ጥራይ ዝባን እንተወፂኡ ደኣ እሞ ጽሉል ኢኻ ክብልዎ እንዲዮም። ሓቅኻ ወደይ። ኣንቲ ኣነዚ ክዳን ኣርጊድካ ተባሂሉ ተማሃራይ ስድራኻ ጸውዕ ክበሃል ንፈለማ እዋን ዝሰምዕ ኣለኹ። ፈለማ። ኣብ ልዕሊ ዲቢዝኡ ተደጋጋሚ ክዳን ዝድርብ ከይከውን ዓምና። ኣንቲ ብልዕሊ ድዩ ብትሕቲኡሲ ክዳን ደሪቡ ስድራኻ ጸውዕ ኢሎሞ ንብለኪ ኣለና። ተረዲኤካ፣ ግን ኣብ ልዕሊ ዲቢዛኻ ክዳን ምድራብ ከኣ ክልኩል እዩ። ክልኩል እዩ። ኣንቲ ከመይ ዝባላዕ ቁሪ ድዩ ዘሎ? ምስ ኣስናን እኮ እዩ መጺእና ዘሎ። ኣይኮነን ዶ ክዳን ደሪብካሲ ሓዊ ስሒንካ ከማን ኣይትማሙ። ሓቅኻ ኢኻ ሓንጣሊ። ኣነ እኮ ኣብዛ ቁንጣሮ ገዛይ ከለኹሲ ክልተ ፈርኔሎ ሓዊ ኣጒደ እየ ዝስሕን። እዋ፣ እምበር ከመይ ድዩ ዘሎ ናይ ለብዘበን ቁሪ? ገለ እኳ እዩ ገለ፣ ገለ፣ ገለ። እዋ፣ ኣብ ኣንጉዕኻ ዝኣቱ ቁሪ እዩ ዘሎ። ቁርስ ክሳብ ኣንጉዕካ ስምዓካ። እወይ ቦቦ! ተብልካ ዓዋን፣ ዓዋን ዓዋን። ኣነ ግን ቁሪ የለን እኮ ይበልኩን ዓምና። ግን ሕጊ ቤት ትምህርቲ እዩ፣ እንታይ ትገብሮ? ኣንቲ ስለ እዝግሄር ኢለኪ ሱቕ በሊ። ካብቲ መምህር እምበር ንስኺ ከፊእኽኒ። ሓቁ ኣላ ሓንጣል። ለምለም እዚኣ ኣላትኪ ሕማቕ። ሰብ ሱቕ በሊ ክብለኪ ከሎስ መሊሽኪ እኳ ክትገዲ። እዋይ ኣደይ ደሃብ ከኣ ነዚ ምጥቋስ ክትፈትውዮ። ዋ፣ ኣነ ደሃብ ኣነስ መጣቖሲት፣ ኣነስ መጣቖሲት፣ ደፋር፣ ደፋር እየ ደፋር። ዋ። ዋ ኣይኮነን ሕጂ። ሓንጣ፣ ስቕ ኢልካ ድያ ንስኻ ከማን? ኣይትዳፈረኒ እንድያ ግዲ ደላ። ኣንቲ ግደፋና እንዶ ግደፋና ካልእ ይኣኽለና። ኣደይ ደሃብ፣ ለለ መጣቖሲት ድያ ኢላትኪ? እዛ ደፋር እዚኣ ዶ? እወ፣ ኣንታ ተተወደይ መጣቖሲት ኢልሃኒ። ሕጂስ መጣቖሲት እንዲኺ። ሂዳ፣ ስራሕ ዲኽን ሒዝክን? ባባ። ኣየ ባባ፣ ናይ ሴም ጉዳይ ከመይ ኮነ? ኣንቲ ክዳን ደሪብካ ኢሎም እዮም ስድራኻ ጸውዕ ኢሎም። ኣነስ ይብሎ እንዴ፣ ንሱ ግን ኩሉ ግዜ ይሰምዓንን እዩ። ምኽንያቱ ኣብ ልዕሊ ድቪዛ ክዳን ምኽዳን ክልኩል ምዃኑ ኣብተን 30 ወርቃውያን ሕጋጋት ናይ ተምሃሮ እየን ዘለዋ። እወ፣ ነብሲ ወከፍ ተምሃራይ ድማ በዘን ሕጋጋት እዚኣ ተቐይዱ ይኸይድ። ከተግብረን ድማ ናይ ግድን እዩ። ኣንቲ ቆሪሩ ክዳን ደሪቡ እምበር ሰብ ቀቲሉ ዶ ኢልናኪ? ዶስ እቲ ክዳን ምድራብ ሓጢኣት ኣልዎ ኮይኑ? ብሕጊ ቤት ትምህርቲ ዶ? እወ፣ ሓጢኣት ኣለዎ ሓወቦይ። ሚካ፣ ኣብ ቤት ትምህርቲ ክዳን ምድራብ ሓጢኣት እንተልይዎ፣ እሞ እቲ መምህሩ ንሴም ከኣ ትኽ ኢሉ ናብ ገሃነመ እሳት ክኣቱ። ኢሂ፣ ዳ እንታይ በዲሉ መምህሩ ንሴም ናብ ገሃነመ እሳት ዝኣቱ? ኣንቲ፣ ኣብ ልዕሊ ካናቴራ ማልያ ደሪቡ፣ ኣብ ልዕሊ ማልያ ካምቻ፣ ኣብ ልዕሊ ካምቻ ጎልፎ፣ ኣብ ልዕሊ ጎልፎ ጁባ፣ ኣብ ልዕሊ ጁባ ካቦት ደሪቡ ከይኣኽሎ ንርእሱ ከኣ ቆቢዕ። ካብዚ ንላዕሊ ሓጢኣት ኣሎ? እሞ መምህርን ተምሃራይን ዶ ሓደ እዮም? ኩላቶም ዶ ኣይኮኑን ብሓደ ቤት ትምህርቲ ዝውዕሉ? እሞ እንተወዓሉኸ? ሕጂ ንኣብነት እዚኦም ስፖርታውያን ተጻወትቲ ኩዕሾ እግሪ ቁምጣ ስረ ገይሮም እዮም ዝጻወቱ። ኣሰልጣኒኦም እውን ቁምጣ ስረ ይክደን። ነዚኣ ካባኹም ትርዳእ። እዋ፣ ኣንቲ ስኻ ስቕ ኢልኪ ኢኺ ናይ ኣዴኺ ግዲ ወሲድኪ እስኪ፣ ዘይራኸብ ኢኺ ትራኸቢ። ሓቃ እያ፣ ጽብቕቲ ኣብነት እያ ኣምጺኣትልካ። ግርም፣ ንስኻ ግርም ቲፎዞ። ንዓ ባባ፣ ጓል መንገዲ እንዳምጻኻ ካብ ሓቂ ኣይትህደም። ሓንጣል ኣነ ዶ እንታይ መጺኒ እየ ዝሃድም? ሕራይ እንታይ ማለትካ ኢኻ ናይታ ኣዴኺ ወሲድኪ ዝበልካኒ? ኣዴኺ ደኣ ዘየላግብ ተላግብ። እንታይ ኢኻ እቲ ዘየላግብ ተላግቦ? ሕቖን ከብድን። እንታይ ደኣ ሕሹኽሹኽ ትብላ? ኡሽ፣ ኣቲ ንዕነ እስከ። ንዓምና እንዲ እንታይ ከም ንብሎ ጨኒቕና። ዋ፣ እንታይ ዲኽን ኮንክን? ኣቲ ድቪዛ ዘይገበርክን ኢሎም እንድዮም ሙንችቤ ቀጺዖምና። ኣዛሚት፣ ከተጸልልኦ ዲኽን ደሊኽን ነዚ ሰብኣይ? ንምንታይ ድቪዛኽን ዘይትገብራ? ውይ፣ ኣቲ ገዛ እንዲና ረሲዕናዮ መጺና። እትው ከይበልና ኸኣ ህሩግ ኢሎም። ዋ፣ ድቪዛኻ ዶ ረሳዕ? ክትርስዖ ኣይነበረክንን። ኣንቲ እወ ተጋጊና፣ እንታይ እሞ ክንገብር? ውይ፣ ባባ ንዚ ሰሚዑ እንዳ ብሕርቃን ቶክ ክብል እዩ። ዋ፣ ዋላ ባዕልና እንዶ ንኽፈሎ። ምኽፋልሲ ደሓን ባዕሉ እዩ ዝኸፍሎ። ካብ ደሞዝኪ ደኣ ኣይቆርጸልክን እምበር። ውይ፣ ምቑራጽ ደኣ ይቑረጸልና፣ ጥራይ ኣይዛረበና እምበር፣ ምሽ? ውይ፣ ኣቲ እንታይ እዩ እዚ ድቪዛ? ኣብ ቤት ትምህርቲ ድቪዛ፣ ኣብ እንዳ ሻሂ ድቪዛ። ድቪዛ ወይ ዩኒፎርም እኮ ናይ ሓንቲ ትካል መፍለይን መለለይን እዩ። መለለይን መፍለይን ክትብላ ከላስ ከመይ ማለትኪ እዩ? ንኣብነት ወተሃደራት እንታይ ዓይነት ክዳን ይኽደኑ? እሞ ኣየኖት ወተሃደራት? ወተሃደራት እኮ ይፈላለዩ እዮም። ኣብነት ዶ ክትጠቕስለይ? ኣነ ዘይጠቕሰልክን። ሓይሊ ባሕሪ፣ ሓይሊ ምድሪ፣ ሓይሊ ኣየር። እዋ፣ እዞም ዝቐጽዑኹም ግን ኣይትረስዕዎም። ወይለይ ሓቅኺ፣ ንሳቶም ስለ ወተሃደራት ከተማ እንድዮም ዝበሃሉ። ርኢኺ? ሕጂ ኩሎም እዞም ዝጠቐስክዮም ነናይ ገዛእ ርእሶም መለለዪ ዩኒፎርም ኣለዎም። ብኽዳኖም ጥራይ ርኢ ኣቢልካ ናየናይ ምዃኖም ክትፈልጦም ትኽእል። እዋ። ካልእ ድማ ናይ ሓደ ሃገር ሰራዊት ካብቲ ናይ ካልእ ሃገር ሰራዊት ዝፍለየሉ ብዩኒፎርም እዩ። ኣብ ቤት ቁርሲ ብዩኒፎርም ምኽዳን ድማ ሓደ ንዓይኒ ተገልጋሊ ይምስል። ካልኣይ ንስራሕ ዘይከዱ ክዳውንቲ ካብ ምኽዳን የድሕነና። ሳልሳይ ድማ እቲ ትኽደንኦ ቀይሕ ዲቪዛ መለለይ ናይ እንዳ ዝማም ቤት ቁርሲ እኳ እዩ። ኣብ ቤት ትምህርቲ ዲቪዛ ምጥቃም ድማ ተምሃሮ ኣብ ነንሕድሕዶም ካብ ምንዕዓቕን ካብ ምቅንናእን የወግድ። እዋ፣ ሩት፣ ሓቀይ ሎሚ ናብ ጓል ሓወቦኺ ዶ ጽርይ ትብሊ ኣለኺ? ዋ፣ እንታይ ደኣ ደሊኺ? ብዘይ ብኡ ሩት ከኣ ኣንባቢት እያ። ዘንብብ ከኣ የዕንብብ። ከምዚ ናይ መሸላ እንዳሓረሩ ዶ ዕንብብ? ኣይፋሉን። ከምዚ ናይ ፊዮሪ እምበር ፍንሽር ኢሉስ ጽባቐ ፈጥር። እሰይ፣ በዓል ፊዮሪ ፊዮሪ። ዋይ መሳፍንቲ፣ ኣታ ዕድመኻ ክንደይ ነዊሕ፣ ገለ ትበልዖ እንጀራ ደኣ ሃልዩካ እምበር። ዋ፣ እንዳ ሓሚነካ እኳ ኢኻ መጺኻ። ዋ፣ ኣንታ እንታይ ዝሕመ ኣለኒ ተሓሚኑ ደኣ? እንታይ ከጎድለካ ንሕሜት? እ? ኣይ ንምሕማይ ምቹእ እንዲኻ ኣንታ መስፍን ሓወይ። እንታይ ደለካ እዩ መናእዲ? ዋ፣ እንዳ ካብዚኣ ክላስ ብኣኻ ውዕላ። ኣንታ ቁሩብ ከማን ሓንጣል ኣይትሓፍርን? እንታይ ሰሪቐ ዝሓፍር? ኣነ ሰሪቕካ ኣይበልኩኻን። ግን፣ ዋ፣ ቆርማድ እኮ ኢኻ ንስኻ። ኣነስ ቆርማድ? ቆርማድ እወ። እዚ ኩሉ ገንዘብ ተተሪእስካዮ እንዳሓደርካ ደኣ ንዝጠመየ ሓውኻ ኣይተብልዕ፣ ንዝዓረቐ ኣይትኸድን። ካብዚ ንላዕሊ ቁርብድና ኣሎ? ኣታ፣ ንዓምና ዲኻ ቆርማድ ትብሎ ዘለኻ? እሞ ኣይትፈልጦን ኢኻ። ዋ፣ ዓምና ደኣ ከምዛ ሓራስ ላም ምሸትን ንግሆን ጸባ ትሕለብ፣ ከምኣን ብሩኽ ለጋስ። ታሕጋስ እባ ደኣ። ጸባ ስቲ ደሃበይ። ኣሜን። ኣታ ንስኻ ከም ኣሰለት ተጠምጢምካ ደመይ እናመጽኻንስ ቁርማድ ክትብለኒ? በል ሓዝ ኣውሎ ክብለልካ። እንታይ ሽምካ? ኣውሎ እስከታ፣ ኣውሎ እስከታ፣ ኣውሎ። ሰዶ፣ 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 ሰዶ። ከመዓልካ መስፍን፣ መስፍን ገንዘብ ዘመዱ። ከመዓልካ መስፍን ገንዘብ ዘመዱ። ከመዓልካ መስፍን ወይ ገንዘብ ዘመዱ ፍጥር ክብል ብዕሸሉ ተሸዲዱ። ከመዓልካ መስፍን ገንዘብ ዘመዱ። ኣስመራ ኩላ ብኣኻ ሰንቢዱ፣ ኣስመራ ኩሉ ብኣኻ ሰንቢዱ። ዝሃብናካ እሞ መዓስ ውሒዱ። ብሓቆ። ተፈጢርካ ደኣ እምበር ነዃል ኢዱ፣ ተፈጢርካ ደኣ እምበር ነዃል ኢዱ፣ ነዃል ኢዱ። የበልኩኻ። መሳፍንቲ፣ እሞ ኣነ ኸኣ ኣውሎ ዶ ክብለልካ? ንሱ ደሃብ ከኣ ትኽእል ኢኻ ኣውሎ? ፍተ። ዳሕድሕ እየ ደኣ። ሎሚ መስፍን ዓጢቕናልኪ ኢና። ሓዝ በል። ኣውሎ እስክታ፣ ኣውሎ፣ ኣውሎ። ሰድዮ፣ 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 ሰድዮ። መስፍን ዶ ክብለካ፣ መስፍን ኪነሚን፣ መስፍን ዶ ክብለካ፣ መስፍን ኪነሚን። ኩሉ ሻዕ ሃቡኒ፣ ኩሉ ሻዕ ጭንን ምንን፣ ኩሉ ሻዕ ሃቡኒ፣ ኩሉ ሻዕ ጭንን። ናቱ ሂብክዮ፣ ናቱ ሂብክዮ። ስማዕ እንዶ፣ ክዳን ደሪብካ ኢልካ ስድራኻ ጽውዕ በሃሊ? እሳይ ዘረባ፣ ካልእ ዝበደሎ ነገር እንተልዩ ደኣ ንገረና ክንሕግዘካ እምበር። እንታይ ክትሕግዘኒ? ኣብቲ ቤት ትምህርቲሲ እንታይ ዝድለል ኣሎ ኢሎምኻ እዮም ክትሕግዘኒ? ሓገዝካ ይትረፈኒ። ንስኻሲ ብዘይካ ምውቃዕ እንታይ ቁም ነገር ኣለካ? ይልከ። ክንዲ ዘኾለስኩስ ኢደይ ተነኸስኩ ድዩ ዝበሃል? ክንዲ ክሕግዘካ ዝበልኩኻስ እንታይ ዝድለል ስለ ዘሎ እዩ ትብለኒ? ትሩፍ ደጊም። ዋ፣ ሓንጣል፣ ወዮ ደኣ ኣየናይ ኢልካዮ እምበር፣ ኣነ እኮ ብሓደ ቤት ትምህርቲ ከይደ፣ ነታ ክላስ ምልእቲ ትርብሽ ዝጸንሐት ሰጥ ኣቢለያ እየ። ኣንታ ዘይንሰምዖ ይብልና። ድለላ ከይኣኽለካስ፣ ዳይሬክተር ቤት ትምህርቲ ኮይንካ ከኣ ንተምሃሮ ሰጥ ኣቢልካ፣ ኣንታ ጉዳም ብኣኻስ። ጽናሕ እሞ ዓምና፣ መስፍን፣ ከመይ ኢልካ ደኣ ክላስ ምልእቲ ሰጥ ኣቢልካያ? ጓለይ ለምለም፣ ብሓደ ጉዳይ ኣብ ሓደ ቤት ትምህርቲ ከደልኪ። ሓደ መምህር ካብታ ዝነበራ ክላስ ወፂኡ ናብታ ሓንቲ ክላስ ምስ ሰገረ፣ እታ ንሱ ዝነበራ ክላስ እቶም ተምሃሮ ክርብሹ ይጅምሩ። ሕራይ። ኣነ ኸኣ እንታይ ኮይኖም እዮም ዝርብሹ ዘለዉ እዞም ተምሃሮ ኢለ ቅልቅል እብል። ወድን ጓልን ክስዕስዑ ይጸንሑኒ። ኣብቲ ክላስ? ኣብቲ ክላስ እወ። ደሓር ሓደ መምህር ህንዳዊ ጎፍ እብለኒ። ምስ ነገርኩዎ ከይዱ ነዛ ክላስ ሰጥ ኣየብላ። ኣንታ መስፍን ክንደይ ትሕሱ ኢኻ። ብምንታይ ቋንቋ ደኣ ረዲእካዮ ነቲ መምህር? ብእንግሊዝ፣ ብእንግሊዝ። ሓሶት፣ ኣቤት ሓሶት፣ ኣቤት ሓሶት እየ። ኣንታ ርእስኻ ሒዝካ ኣቤት ሓሶት እየ፣ ኣቤት ሓሶት እየ ካብ ምባልሲ ጽን ኢልካ ግዳ ይስማዕ። ሓቁ ኣሎ መስፍን። ዋ፣ ዓምና፣ ዝጀመረ ከይወድኦ እንዶ ኣይትኽለፎ። ቀጽል ወደይ መሳፍንቲ። ጓለይ ለምለም፣ እታ ክላስ 9 C እያ ነይራ። ቅድም ነቲ መምህር፣ "ሃይ ሚስተር" እብሎ። 9 C, boys and girls, like this, like this, like this ምስ በልኮ፣ ኣብኣ ከሎ ቆብ ኣቢሉ ነቶም ተምሃሮ ከይዱ ሰጥ ኣየብሎም። እሞ ንስኻ መዓስ ኮንካ ሰጥ ኣቢልካዮ? ዋ፣ ኣነ ተዘይነግሮ ከመይ ገይሩ ሰጥ የብሎም? መቸም ሓንጣል ነታ ናይ ቋንቋ ምልከተይ ከይትኣምን ደሊኻ እኮ ኢኻ። እሞ እንታ መስፍን ንስኻ ደኣ ብቋንቋ እንግሊዝ እውን ክትድልል ትኽእል ኢኻ። እዋይ፣ ኣንታ ዓምና፣ እቲ ቀደም ንሕና ተምሃሮ ከለናሲ ቆልዑ ዲና ነይርና፣ ዋላስ ነቲ ቁሪ ኢና ረሲዕናዮስ ብዙሕ ኣይተፈለጠናን። ቁሪ ስለ ዘይነበረ ኣይኮነን እኮ ለምለም። እንታይ ደኣ? ዋ፣ ኣብ ኣስመራ ደኣ ቁሪ እኮ ስጋብ መጋቢት እዩ ቁሪ እዩ። የግዳስ እቲ ሽዑ ዝነበረ ዲቪዛ ድልዱል ጎልፎ እንድዩ፣ ቁሪ ኣይኮነን፣ ጥይት ኣይሕምትን። በቲ ሓደ ወገን ከኣ ሕብሩ ስለ ዘይሃስስ ንረኣዩ ባህ ሃይለ የብል በቃ። ሓቅኻ መስፍን፣ እዚኣሲ ሕብሩ ከይሃሰሰ እኳ እዩ ዝኣርግ ነይሩ። ከም ናይ መስፍን ባድላስ ኣይፍስምን እዩ ማለትኪ ዲኺ? ኣይበልኩን፣ ኣይበልኩን ከይተባእሰኒ። ግን ሕብሩ ከይሃሰሰ እዩ ዝኣርግ ነይሩ እየ ዝበልኩ። ኣንታ ከይትውሕጠና እባ። ጠምየ። ኣይተንባህቑ። ማስክ ጸጊብካ ትፈልጥ ብቐደምካ ጥሙይ። መን? ንስኻ ባዕልኻ እታ በስ ዑስማን ዋላ ተተ ክብለካ ድየ። ንሳቶም ደኣ ሳላይ እንታይ ስኢኖም? ፍሉይ ብኢደ ዋንኖም እናገሓጡሲ እንታይ ከፊእዎም? ቁሪ ይስምዖም ዋላ ኣዛሓይታ ይርድኦም ማልያ ገይሮም ጢልጢል ክብሉ ዝውዕሉ ዘለዉ። መስፍን፣ እንታይ ደኣ ስቕ ኢልካ? መልሓስካ ደኣ ናበይ ተዓጺፋ? ጥሜት ድዩ ኣፍካ ዓጺካ? ምስ ጸገቡ ሰባት ከመይ ጌርካ ትማጎት? ዝጠመየ ሰብ ከኣ ኣፉ ከመይ ገይሩ ይኸፍት? እዋይ መስፍን ሓወይ፣ በል ስጋኻ ኢልካ ደንጊጽካኒ። ኣነ ባዕለይ ዝኸፍሎ ፉል ኣዝዝ። ዑስማን፣ ዑስማን፣ ዑስማን! እዋይ ከይትህወኽ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓንቲ ደኣ ከመይ እያ? ሎማዓንቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና ነድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ እውይ፣ ተጻሪፍለኒ። ስማዕ፣ ኣነ ኣብዚ ገዛ እዚ ወርቃውያን ሕግታት ኣውፂኤ። እዚ ሕግታት ዳውፂኻ? ድሕሪ ሕጂ ዝኾነ ሰራሕተኛ ብዘይ ድቪዛ እንተተኣዚዛ እንታይ መቕጻዕቲ ትጽበያ? እንድዒ፣ ንስኻ እንዲኻ ሓጊግካዮ፣ ንገረና እምበር። ብያ! ውይ፣ ኣትዓምና፣ ካብ ብያስ ጭርም ምባል ኣይሓይሽን ካብ መሃያ? ያ፣ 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 ያ። ኣራይ እስኪ እቲ ካልእ እንታይ እዩ ንገረና? ካልእ ጽፍራ ተንውሕ፣ ጸጉራ ብጽሬት ዘይትሕዝ፣ ጨናመና ተዘውትር ከኣ፣ ባይ ብያ! ዓምና፣ ብያን ባይ ብያን ጥራይ ዲኹም ትኸኪ? ስቕ ደኣ በል ለምለም፣ ኣነ በዚኣተን ተኺኸ እብለኪ ኣለኹ። ሩታ ጓለይ እኮ እያ ኣዘሓሒላትኒ እምበር፣ ሎሚ ረፍዲ ኣብ ዝባነን እየ ክሕዘለን ሓሲበ። ብዝኾነ ንቕጽል ኣኼባና። ካልእ ድቪዛኣ ብጽሬት ዘይትሕዝ፣ ኣብ ገዝኣ ኮፍ ተበለት ይምረጽ። ዋ፣ ኣንታ ዓምና፣ ብሓንቲ ድቪዛ ከም ዝሰርሕ እኮ ነዊሕ እዩ ኮይኑ ዘሎ። ኣበይ ኣሎ እቲ ሰማያዊ፣ እቲ ሓመዳዊ፣ እቲ ጸሊም ድቪዛና ሕራይ? ሓቂ ኣላ ዓምና። መለሳ ዘይብሉ ሓንቲ ድቪዛ ደኣ ንዓና ከይትሓስበልና እንዲኻ። ዝሓስበልክን ደኣ ንስኻትክን ንዓይ ትሓስባለይ ዲኽን? ንሱ ግዳ ተኾይንና ኢና ዘይንሓስበልካ። ጥራይ ኢልኪ፣ ከማና ብኣኻ ዝግደስን ዝቑርቆርን ከማን የለን ዓምና። ሰማይ ዝሃገርክን ንስኻትክንስ ንዓይ ትቑርቆራለይ። ንኽገርመካ ዓምና፣ ኣብ ቱርኪ ኣብ ስታንቡል እንከለኹ ንዓምናሲ እንታይ ክማልኣሉ ኢለስ ጭንቕ እኮ ኢለ። ምሽ ኣዙ ደዊለ ከማን ሓይተኪ። እወ ማኩ፣ ሰዓት ክማልኣሉ ዶ ንዓምና ኢላትኒ፣ ሰዓት ከም ዘይትፈልጦ ኣነ ኸኣ ነጊረያ። ወይለከ ውድእ ውድእ። ኣነ ደኣ እንታይ ኮይነ ደኣ ኣለይ ሰዓት ናይ ኢድ ዘይፈተኹ። ሰዓት ደኣ ካብ መዓስ ትፈቱ? ሓደ መዓልቲ ዶ መስፍን እዛ ሰዓት ግዛእያ ትበለካ፣ ሰዓት ኣይፈቱን እየ ዘይበልካዮ? መስፍን ደኣ በጃኻ እናበለ ደድሕረይ እናኸደ ተኸኽ ምስ ኣበለኒ መህደሚ ኢለ ከምኡ ኢለዮ። እስከ ንስኺ፣ እስኽስ ኣብ ኤውሮጳ ኮይንክስ፣ እ? ካልእ እኳ ከይትብልስ ሰዓት ክትብል እቲ። ሳእኒ ክማልኣልካ ሓሲበስ ግን ቁጽሪ ጫማኻ ስለ ዘይፈልጦ ገዲፈዮ። እሞ እንታይ ደኣ ተማሊእኺ? ዓምና፣ ቅድሚ እንታይ ክተማሊእኺ ኢልካ ትሓትት፣ ኣዛሚት ትብለካ ደላ መልሰላ። ኣበይ ኣሎ እቲ ድቪዛ? እሱ ደኣ ሸይጠዮ። ዋ። ሸይጠዮ? ዋ፣ እሞ ኣይትነግረና እንዲኻ? እንተ ነጊረክን ደኣ እሞ ክትቃወማኒ እንዲኽን ግዲ። ዋ፣ ዓምና፣ ንስኻ ደኣ እሞ ንዓና ደይኮንካ ባይብያ ክትብለና ዘለካ፣ ንስኻ ኢኻ ባይብያ ክትበሃል ዘለካ። ገዛእ ገዛይ። እንታይ ደኣ? ዓምና፣ ርኢኻ? ንስኻ ኢኻ ነዚ ትካል ተዕንዎ ዘለኻ። ስለዚ ንስኻ እውን ብሕጊ ክትቅየድ ስለ ዘለካ፣ ኣብቲ ኣርቂቕካዮ ዘለኻ ሕጊ፣ ዲቪዛ ድሸጠ ከቢድ መቕጻዕቲ ከም ዝብየነሉ ኣስፍሮ። ደሓርከ ጭጉራፍ ባዕላ ሃሪማ ባዕላ ተእዊ ክኾነኒ።